ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሰሉስ 26 ሓምለ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ኣብ ሽወደን ጡረተኛታት ኣብ ፖለቲካ ካብ ልክዕ ዝሓልፍ ውክልና ከም ዘለዎም ተገሊጹ። ዱፕላንቲስ ሜዳልያ ወርቂ ተዓዊቱ ገዛእ ክብረ ወሰኑ ኣመሓይሹ። ደንማርክ ኣብ ጸሊም መዝገብ ሩስያ ኣትያ። ለበዳ ኮሮና ኣብ ልዕሊ ትካላት ክንክን ጥዕና ጎነጽ ንኽበዝሕ ምኽንያት ይኸውን ኣሎ ተባሂሉ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራት ይቕጽል። ማእከላይ ዕድመ ናይቶም ኣብ ምርጫ ምምሕዳር ከተማ ዝወዳደሩ ሽወደናውያን 56 እኳ እንተኾነ፣ ብዕድመ ዝደፍኡ ሕጹያት ብዝበዝሐ ይዕወቱ ብምህላዎም ዕድመ ናይቶም ዝተመርጹ ሕጹያት ዝለዓለ ምዃኑ ተገሊጹ። ሰባት ነዊሕ ዕምሪ ይነብሩ ምህላዎም ጥራይ ዘይኮነ፣ ቆንስላት ውሽጢ ሃገር መንእሰያት ናብ ፖለቲካ ኣብ ምምጻእ ይሽገራ ምህላወን ሓደ ካብ ምኽንያታት እዚ ተርእዮ እዩ ክብል ፖለቲካዊ ስነ ፍልጠተኛ ኤሪክ ቫንግማር ገሊጹ ኣሎ። ኣብ ቅድሜና ዓቢ ማሕበራዊ ሽግር ተገቲሩ ኣሎ ኢሉ ኣሎ ኤሪክ ቫንግማር። ሽወደናዊ ስፖርተኛ ዝላ ዘንጊ ኣርማንድ ዱፕላንቲስ ኣብቲ ብሰንበት ኣብ ዩጂን ኦረገን ዝተኻየደ ሻምፒዮና ኣትሌቲክስ ዓለም ሜዳልያ ወርቂ ተዓዊቱ። 6.21 ሜትሮ ብምዝላል ናይ ገዛእ ርእሱ ክብረ ወሰን ብምምሕያሽን ሓድሽ ክብረ ወሰን ምምዝጋቡ ነቲ ዓወት ድርብ ድምቀት ሂብዎ ኣሎ። ዱፕላንድ ኣብ ዝሓለፈ ክብረ ወሰኑ 6.20 ሜትሮ ዘሊሉ ምንባሩ ዝፍለጥ እዩ። ኣብዚ ውድድር ሻምፒዮና ሽወደን ብጠቕላላ ሰለስተ ሜዳልያታት ረኺባ ኣላ። ንሳተን ከኣ ሓንቲ ወርቂ ብዱፕላንቲስ፣ ፐርሱስ ካልስትሮም ከኣ ኣብ ናይ 20ን 35 ኪሎ ሜትር ናይ ምስጓም ውድድር ዘመዝገበን ክልተ ብሩር እየን። ሩስያ ንደንማርክ ኣብቲ ጸላእትና ዝኾና ሃገራትን መሬታትን ዝብል ዝርዝር ከም ዘእተወታ ተገሊጹ። ሩስያ ነዚ ዝገበረት ደንማርክ 15 ዲፕሎማሰኛታት ሩስያ ድሕሪ ምስጓጓ እዩ። ጋዜጣ በርሊንስክ ንኣምባሳደር ሩስያ ኣብ ደንማርክ ቭላድሚር ባርቢን ብጽሑፍ ኣብ ዘቕረበትሉ ሕቶታት ነዚ መግለጺ ምሃቡ እታ ጋዜጣ ወሲኻ ኣቃሊሓ ኣላ። እዚ ውሳነ መንግስቲ ሩስያ ኣብ ውሽጢ መቓን ምስጓግ ዲፕሎማሰኛታት ሩስያ ካብ ደንማርክ እዩ ክረአ ዘለዎ ክብል እቲ ዲፕሎማሰኛ ጽሒፉ ኣሎ። ኣብ ወርሒ ሚያዝያ 15 ዲፕሎማሰኛታት ሩስያ ሰለይቲ ኢኹም ብዝብል ክሲ ካብ ደንማርክ ከም እተባረሩ ዝፍለጥ እዩ። ግሪክ፣ ስሎቬንያን ክሮኤሽያን ኣብዚ ብሰንበት ዝወፀ ጸሊም መዝገብ ሩስያ ከም እተኻተታ መርበብ ሓበሬታ ኖርዌይ ቱዴይ ጸብጺባ ኣላ። ድሕሪ ወራር ሩስያ ኣብ ልዕሊ ዩክሬን ኖርዌይ ኣብዚ ዝርዝር ኣስማት ጸላእቲ ሩስያ ምእታዋ ዝፍለጥ እዩ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ሚኒስተር ጉዳያት ወጻኢ ኖርዌይ ኣኒከን ሂትፌልት ንመጥቃዕቲ ሩስያ ኣብ ልዕሊ ኦዴሳ ኮኒኑ። ዝሓለፈ ዓርቢ ዩክሬንን ሩስያን ኣብ ሰደድ እኽሊ ዝካየድ ብኡ ኣቢሉ እውን ብሰለስቲአን ኣብ ጸሊም ባሕሪ ዝርከባ ወደባት ዩክሬን ኣቢሉ ዝግበር ሰደድ እኽሊ ክቕጽል ዝድንግግ ስምምዕ ከቲመን ነይረንን። እንተኾነ ግና ኣብ ዝቕጽል መዓልቲ ሚሳይላት ሩስያ ነቲ ኣብ ወደብ ኦዴሳ ዝነበረ እኽሊ ምጥቅዐን ኖርዌይ ቱዴይ ጸብጺባ። ኣብ ዩክሬን ዘሎ ኩነታት ኣዝዩ ዘሕዝን እዩ ክብል ሚኒስተር ጉዳያት ወጻኢ ሂትፌልት ንማዕከን ዜና ኖርዌይ NRK ኣብ ዝሃቦ ሓበሬታ ኣመልኪቱ ኣሎ። እዚ ስምምዕ ንነገራት ናብ ዝተፈለየ ኣንፈት ክወስዶም እዩ ዝብል ተስፋ ኣንቢርናሉ ነርና። እዚ መጥቃዕቲ ምኽሳቱ ኣሸቓሊ እዩ፣ ምኽንያቱ ኣብ ክልቲኦም ከተምቲ ንዘሎ ምትእምማን ሃሲዎ ኣሎ ኢሉ ኣሎ ሂትፌልት። ኣብ መወዳእታ፣ ለበዳ ኮሮና ኣብ ብርክት ዝበላ ሃገራት ኣብ ልዕሊ ትካላት ክንክን ጥዕና ጎነጽ ንኽብርክት ምኽንያት ኮይኑ ምህላው ኣህጉራዊ ቆንስል ነርስታት፣ ኣህጉራዊ ማሕበር ቀይሕ መስቀል፣ ኣህጉራዊ ፌደሬሽን ሆስፒታል ከምኡውን ኣህጉራዊ ማሕበር ሕክምና ብጥምረት ኣብ ዘካየድዎ መጽናዕቲ ኣመልኪቶም። ኣብ ብርክት ዝበላ ሃገራት ሰብ መዚ ጥዕና፣ ተሓከምቲ ከምኡውን መሳለጥያ ሕክምናን ኣምቡላንስን ናይ መጥቃዕቲ ግዳያት ይኾኑ ኣለዉ ዝበለት መጽናዕቲ፣ እዚ ድማ ምስ ምኽሳት ለበዳ ኮቪድ-19 ብፍላይ ተጋዲዱ ከም እተረኣየ ኣመልኪቱ። ድሕሪ ምጅማር እዚ ለበዳ ኣብ ትካላት ጥዕና ዝግበር ጎነጽ ኣዝዩ ምዕባዩ፣ እዚ ሕቶታት ዝቐረበሎም 60 ሚእታዊት ብእወታ ምምላሶም እቲ መጽናዕቲ ሓቢሩ ኣሎ። እዚ እናኾነ ሰብ መዚ ጥዕና ነዚ ጎነጽ ንምንካይ ዘኽእሎም ዕዉት ኣቀራርባ ተጠቒሞም እዮም ብመሰረት መጽናዕቲ። ኣብ መንጎ ሰብ መዚ ጥዕና፣ ተሓከምቲ ከምኡውን ዝበዝሑ ፈጸምቲ ዝጎነጽ ዝኾኑ ስድራ ቤት ተሓከምቲ ጥቡቕ ዝምድናን ምርድዳእን ምፍጣር ኣዝዩ ኣገዳሲ እዩ ተባሂሉ ኣሎ። ኣብ ትካላት ጥዕና ዝወርድ ዘሎ ጎነጽ ኣቓልቦ ከም ዝረክብ ምግባር፣ ካብኡ ሓሊፉ እውን እዘን ትካላት ሓለዋ ክረኽባሉ ዝኽእላ ሕጋዊ ድጋፍ ምርካብን ዘላቒ ፍታሕ ምንዳይን ሓደ ዕላማ ዝዳህሳስ ምዃኑ እቲ መጽናዕቲ ወሲኹ ኣመልኪቱ ኣሎ። እምበር ክቡራት ሰማዕትና፣ ንሎሚ ሰሉስ 26 ሓምለ ብሃርመኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።